ወርሃ መስከረም ቡርኬተ ጥቅምት በሰላም እግዚአብሔር አሜን። አስሮ ረቡዕ ሰርክ ሌሊት አሚሮ ዘክህነት አስሮ ሰሚት አስሮ ሐሙሶች ሰርቀዋል። እሁዱ ጥንተ ቀመር እሁድ ጥንተ ዕለት ሰሉሱ ጥንተ ቀመር ረቡዕ ጥንተ ዮን ዘጥንተ በተሰረዙ ሀበቃነ ወሊነባዊ ዘዕጣኑ ዘጸሎተ ዘማኅሌት ይርወን በስመ አብ ወወልድ ወመንፈስ ቅዱስ ዘጸሎተ ዘቃሎተ ማኅሌት ወንዝ መስዋዕት ይርግ በእንተ እስመ ሚካኤል ወገብርኤል አርባዕቱ እንስሳ ወአርባዕቱ ካህናተ ሰማዕታት ሰዓቱ ነገደ መላእክት ዘዕጣኑ ዘጸሎተ ዘማኅሌት ወዘማኅሌት ወዘስብሐት ወዘመስዋዕት ይርግ በእንተ እስመ ነቢያት ወሐዋርያት ጻድቃን ወሰማዕት ዘጸሎተ ዘዕጣኑ ዘማኅሌት ወዘምስዋዕት ወዘማኅሌት ወዘስብሐት ወዘመስዋዕት ይርግ በእንተ ስማ ለእግዝእትነ ቅድስት ድንግል ማርያም ወወልድ ኩሉ ዓለም ዘጸሎተ ዘዕጣኑ ወዘመስዋዕት ወዘማኅሌት ወዘስብሐት ይርግ ወካደሰ ይርግ ወእንተ ስሙ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ልደቱ ጥምቀቱ ስቅለቱ ትንሣኤሁ ዕርገቱ ዳግም ምጽአቱ ንስግድ ለአብ ንስግድ ለወልድ ንስግድ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለእግዚእነ መድኃኒነ ኢየሱስ ክርስቶስ ክርስቶስ ወተዘከረነ አምላክን በትእዛዝ ያጸረነ ዘቦተ ስናልፋን ወአንቆ ሊያጽናነ ምድርነ ማርያም ዝባታ መጋይ ለቤተና ስንኩላር ከመተማን ወደ ይዛራነ ዘንዳዩ ሰውታት ተጠባ ወደ ተሰራዊን ሲያና አረጋ ታይብነ ኩላሊ ረመዳን ናበዝ ማታ ወደ እግዚአብሔር ዶሎ ያጅነ ወተሰብ ተሰባስ መዲራነ ነው ወደ ጊዜው ብዛት ሰላም ለኪ ዘንዘግሩ ለኪ ማርያምና ሰዋት ማርያም ማለት ነው። ናው ሚዜ ሰጥቶ ብዙ ነገር ይዛራው ብዙ ሳለን ያለነው ነገር ነው ቢን ለምን ተናራ እና ወበና ምራቆም ወበና ወደ ብሎ ተንተተ ዛሬ ዘበና ወደ ዛራ ወደ መስቀል ዓለም ላለ ዘመነ ዘመነ ሰራዊ ታሳለ ዘመነ ማለት በጣም ለተብለ ሐሙስ ወደ
እንጽበልን ከብና እግዚአብሔርና ሰናይ ፈቃድ ይኩነና የኩለም ቅዱሳን አባቶትና በረከቱን በጤትን የሚበሉና ቅድስት ማርያም በተጣማ ቆራይ ፈየና እግዚአብሔር አምላክና አቡነ ዘበሰማያት ወይኩም
Ah
ስጋ ማርያም ለባሲ ለመንፈስ ቅዱስ ሰላማት ያላለም ደሳሲ ኃይል ስላሴ ወፀወልድ ስላሴ በስመ ስላሴ ሰላም ለገበዋቲክሙ እለ ሩቃን እምለብሰወ ስሉስ ቅዱስ ርጓነ መፍሬ መብረቅ አበብነቱ መጽዋዕት ቀረኔዎ ጻድቅ ይምራኒ ወንጌልክሙ እግዚአብሔር አድረቂ ዘተያዩ ዘያሂቦ ዮሐንስ መጥምቅ የምርሃኒ
Yeah.
ወይ
Amen.
Yeah.
አውረ
ዘይለመላ ስላቀም ዮሐንስ ባሕሪ ዘጠንታን ወርቀ ቀርነ ባልከ ተበኩለ የስም ነጎድጓደ ዮሐንስ እግዚአብሔር ቁልቡ ወደ ኪዳን ከለነዳይ መዝገብ ወለአብድኒ ውእቱ ጥበቡ ለጉሬከ ወለቤሳድከ አዲ እመየው ዮሐንስ አስካሪያኒ ጊዜ ቀሰመ ከመላካ መጻሪ ሰላም ለመታክፍቲ ከአሮተ ትግአ እለገደፋ ወለዘባን ከሰላም ለጸጉረ ሰገር ዮሐንስ ልቡ መዝገበ ረድኤት በዛ ሞገስከ ወእበየከ ሶበ ነገሮሙ አልፋ ያዕቆብ ተበሳ ወራሴ ሰላም ለአርዳዊከ እለ ይቀረ ያግብ ለመዝራዕከ ሰላም በርእሰ መለኮት ዘረበ ሙላዳ ዮሐንስ ዘትቀኒድበት ትንቢተ እግዚኦ አምሳለ ብእሲ ዘጠበ ህሊና ንጹሕ ወቱ ዮሐንስ መልአከ እግዚአብሔር የሰማይ ድምፁ ከመንግሩ ሂሮተከ በባሕርያሁ ወገጹ ሐዋርያተ ትስብእት ዘእምኀቤከ አብየ ይሩጡ ዮሐንስ ጸቢሐ በሊቅከ ኢያሱ ከመ ይቀድሰኒ ወያንሳኒ በእሱ በአእምሮ ፍቱሕ ዘውእቱ እምከርሱ ሰላም ለአስፋልከ ንቡራተ አጸጸናፊ ወለገቦከ ሰላም መንጸፈ አመፃ ገራፊ ዮሐንስ ነቢይ ሐመረ ክርስቲያን አዳፊ እየቀረየከ ሰማይ ዮሐንስ ዘበተለሞስ ቀለዘን ከነወንጌላዊ ጉባኤ እንድማዲ ብዚ ዛራይ ደግል ናይ ቅዱስ ዮሐንስ ናይ ቅዱሳና ውሉድ ሰማያት
القدوس زادين ولوكاس كالوت እግዚአብሔር بارك الديور دوا وعزتنا ذكر من قصص كالعالم العالم آمين وانجيل لوقاس معرف 4 كعسرت شدشة كساب 23 نبتا زحانيلا ناب نازريت دما مسا بمعالت سنبت كم تلماتو نبي صلوت يهود أطوي كان ببون تنسأ مزحف نبي إسياس كأهوه نت مزحف أنت كان صلوه كم زتسعب زتسحفة كفلي رخبة ندخلات كبصر مثل زغب أني منفس زيابير قبل عليه الله نمرخات مبلاس نعورات مرأي نقفعات موسى حارة كبسر حريت حمد زيابير كسب خلاقني نتي مزحف عتيه خاء نتأجل قاله بوا تغمته عيد كلهم لتون أبتا بيت صلوت يهوزنا ورخاء نابو يتمتا نبرا شعو إذا صحف زي لومي آبا أزانكم تفتسما كلهم جمرا كلهم كا مسكرلو بدي كبا فزوس زنبرا سجاز مالو قال تدني قمون إذا ستودي يوسف دو أيكونن بلو يسوع ما كم زوالو أتحكم قدم رزقا فوز بالمسلا كم اتملسوا لي كمتي أب كفرنا هم يركم اتمسلوا لي كمتي أب كفرنا هم يركم يركايو كبلو سمع كم كله أبزي أبجزا عتها كبرتولني كم زلهم ركزاني آية سماي وندري حال بقى يا ليس حال بيجي لاتي ለመንፈስ ያውር ወበኃይለ ኤልያስ አልቦ ዘያብር ለዮሐንስ ለመንፈስ ያውር ወበኃይለ ኤልያስ አልቦ ዘያብር ለዮሐንስ
ክርስቶስ ለሐዋርያቲሁ ቅዱሳን እንደ በረከቱ ውስተ ሰማያት እንደ ትንሣኤ ሙታን ሳይሉ በምሕረቱ ያሉ ምስሌሙ ምስለ ኩልክሙ ዝሞት መንግስተ ሰማያት ወርሰና ንዘለና ተወረንጠና ያበነ እግዚአብሔር አምላክና ወልድ ዘበሰማያት
አንተም አብሬ ገንዘብ ለቀደም አንዛሩ ገጽ በበስመ ኮኮን ወታኑ ንጻኑ ወደሏል ለመንግስት ባሁለ መንፈስ ቅዱስ ጊዮን አረ ንጉስ ነው አሰብቶ ከተይዚ ኦ አብሬ ከይሰጥ ተስተቆን መስረት ከግድ ለዘይ ማረነ ወበዘይ መሲ ከበነ ከማው በእንተ እግዝእትነ ማርያም በል አስርተ በተከሲ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረክሙ አብየ ፕሮግራሙ ለቤተ ክርስቲያን እግዚአብሔር ባረክሙ ወያብርሃኝ ታልባቢክሙ ለሰሚያ ተአምሪሃ ለማርያም ወላዲተ አምላክ አምሪያ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። እግዚአብሔር ባረክሙ ወያብርሃኝ ታልባቢክሙ ለሰሚያ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ዳሲሃ ጸሎታ በረከታ ያህሉ ምስሌነ ለዓለመ ዓለም ቅድመ ተአምር ይትነበብ ወይስሙ ህዝብ በእዝነ ልቡና ስሙ በአእዛኒክሙ ወአንብሩ በልብክሙ እብያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል መርሃ ለመንግሥተ ሰማያት እግዝእትነ ማርያም ነበረት ቅድመ ዓለም ህሊና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወትየ ይቤላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምኀቤሁ ወእምከርሰ ብእሲቱ ሚክርሰታ ዘይጸውሮ ለእበየ እግዝእትነ ማርያም ከመ ተጸፍሑ ኩሉ አይ እዝን ዘይክል ሰሚዐቶ ወአይ ልብ ዘይክል አግምሮቶ አው ህሊና ዘይክል ሀልዮቶ ወአብጽሖቶ ወባቱ ንስቲተ ንነግረኩም መጠነ ተክህልነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሰይ በብዙኃ አምሳል አስተርአየት ወስር ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና ለመኑ ተሁቦ ተዘንግሎ ህሊና እምውልደ ሰብ ለመላእክቲሂ ኢተክህሎሙ ድንጋሌ ህሊና እስመ አበሱ ወፍትወት ወወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃለኑ ነቢር ለሰብ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም በሐቲታ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአቢም ኩሎን አንስት ህሊናሃ ለእግዝእትነ ማርያም ህሊና አምላክ ወኩሎም መልክዓ ለእግዝእትነ ማርያም ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወቶ ለአምላክ በንጽህናሃ እግዝእትነ ማርያም ኮነቶ ለአምላክ ማኅደረ ብስራት እግዝእትነ ማርያም ወለደቶ ለአምላክ በድንግልናሃ እግዝእትነ ማርያም ንግርት በነቢያት እግዝእትነ ማርያም ስብክ በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አክብርዋ ውልደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሃቢተ ጸጋ ይእቲ ለዘይትለአካ ሰናየ መልእክተ ተአመንዋ በኩሉ ልብክሙ እንዘ ይትናፈቁ እስመ ይእቲ መድኃኒትክሙ ወቅድመ ስእላ ስግዱ ዘይሰገድ ላቲ ይደምሰስ እንመቋሞ ወኢተአውቀ ዝክረ ስሙ ወኢይትአወቅ ዝክረ ስሙ ወይቤሉ ኩሎም መላእክተ ሰማይ አሜን ወአሜን ይኩን ለይኩን ዘግለጪ ወወልደች ኦግዝእትየ ማርያም በከመ ወለደች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ ኦግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማ ዘሐስስ ለበግ ከሐስሶ ለበግ ግዱፍ ወሰበረከቦ ጸረው ዲበመት ከፍቶ ተፈሥሒ ኦግዝእትየ ማርያም ድንግል እንተ ብእሲ ተበትከ ማእሰረ ሔዋን ማህሜሚ እንተ ገደፋ እግዚአብሔር ውስተ ደጅ ተፈሥሒ ኦግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እዘይጽያን ዲበ ደመና ብሩክ ወበአ ውስቴትኪ
ተበሲ ኦክዝቴ ማርያም ንግሥት ዘአስተርአያ እምኔኪ እግዚአብሔር ቃል ዘይዐርፍ በቅዱሳኒሁ ተበሲ ኦክዝቴ ማርያም ንግሥት ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተበሲ ኦክዝቴ ማርያም እሙ አንቲ ለዛህዋርያሁ አነ ተበሲ ኦክዝቴ ማርያም ድንግል ወለችው ለአማኑኤል ዘአከመ ማኅተመ ድንግልናኪ እንበለ ሙስና እንድኅረ ልደቱ ሰላም ለኪ ኦክዝቴ ማርያም ድንግል እንተ ወለች አምላክ እንዘ ኢይትነሣ መሰረተ ማኅፀንኪ ሰላም ለኪ ኦክዝቴ ማርያም ድንግል እንተ ወለች ንጉሠ እንዘ ኢይትረኃቅ ወእንዘ ኢይትዌለድ አንቀጸ ማኅተመ ድንግልናኪ ወተሰመይኪ እሙ ዓመተ በልደተ መድኃኒነ ቅዱስ ሰላም ለኪ ኦክዝቴ ማርያም ድንግል እስመ ረከብኪ ሞገሰ እግዚአብሔር ለኪ ጸልዪ ወሰአሊ ለነ ምሕረተ አብቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወልደ እግዚአብሔር ሕያው ወወልደ ማርያም ጽጉዕ እግዚእ ኢየሱስ ክርስቶስ ዘሰርዐ ሕገ ለሰብ ወበተሰግወቱ እምቅድስት ድንግል ነበረ እንዘ ይትዔዘዝ ለሕገ እስራኤል እንዘ አምላክ ውእቱ ወፈጸመ ኩሎ ሕገ ሰብ ዘእንበለ ኃጢአት በኃቲታ ወእምኩሉሰ ሐረያ ለሰናይ ጥምቀቱ ከመ ይሃበነ ልደተ መንፈስ ቅዱስ ዘበእንተ ባቲ ነሐዩ እስመ ለሊሁ ይቤ በወንጌል ቅዱስ ዘይተወልደ እማይ ወመንፈስ ቅዱስ ኢርእያ ለመንግሥተ እግዚአብሔር ወበእንተዝ ተጠምቀ እግዚእነ ለሊሁ በእደ ዮሐንስ መጥምቅ ወልደ ዘካርያስ ካህን ወነቢይ አርአያሁ ከመ ይሃበነ ወሃገገ ለነ ስርዓተ ጥምቀት እንከሰቼ ድሉው ውእቱ ተጠምቆ ለውልደ ክርስቲያን ለተባዕት እምአመ ተወልደ በ40 ዕለት ወለወለትኒ እምአመ ተወልደ በ80 ዕለት በከመ ጽሑፍ ውስተ ኦሪት ወኢሳይያስኒ ይቤ በትንቢቱ እንዘ ይሃብር ምስለ ቃለ ኦሪት በእንተ ወልድ ወበእንተ ወለተ ነዋይ ያመጽኡ ሀቤኪ እንዘ ይነሱ እደ ወአንስተ ወይጸውሩ በዝባናቲሆሙ ወይሃቁፋ ባዕዳዊሆሙ ወአዲ ይቤ እግዚእነ ዘእምነ ወዘአምነ ወዘተጠምቀ ይድህን ወበከመ አቅደምነ ነጊረ ዘንተሰ ዘተናገረ ላቲ ኢሳይያስ ይእቲ ጽዮን ወብሂለ ጽዮንሂ ቤተ ክርስቲያን ይእቲ መካነ ውላዲሆሙ ወአጸደ ተድላሆሙ ለወልደ ክርስቲያን እለ ሲማን በክርስቶስ ክርስቶሳውያን ንግበአቸ ሀበ ጥንተ ነገር ወዝእ ውእቱ ዜና ትሩፋቲሁ ለዮሐንስ ወልደ ዘካርያስ ዘአጥመቆ ለእግዚእ ኢየሱስ ክርስቶስ በፈለገ ዮርዳኖስ ወሀመ ተፈጸመ ሎቱ ለዮሐንስ ክልኤቱ ዓመት እምአመ ተወልደ ወሃለፈት ምጽአተ ሰብአ ሰገል ወቀተሎሙ ሄሮድስ ለሕፃናት ወአስተባደይዎ ለዝንቱ ሕፃን ሀበ ሄሮድስ ወይቤልዎ እዛ ሕፃን ዘተሐስስ እንተሃሎ ውስተ ቤተ ዘካርያስ ካህን ወአዘዘ ሄሮድስ ለሃራ ይንስእዎ ለሕፃን ወይቅትልዎ ወሰምዮ ዘካርያስ ከመ አዘዘ ሄሮድስ ይቅትልዎ ለዮሐንስ ወልዱ ነስኦ ወጾሮ ዲበ መትከፍቱ ወወሰዶ ወአበው ውስተ ቤተ መቅደስ ወአንብሮ
ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስና ስጋራና መንፈስና ትፍውስ ንስኻ ኣብ ሓደ ወዳዊ ጎይታና ምሃና ምድራይና ኢየሱስ ክርስቶስ ነቦና ጴጥሮ ንስኻ ቆይኻ ኣብ ርእሲ ዘቐውዐ እግዚኣብሔር ቤተ ክርስቲያን ናይ ካህንፃ ናይ ሲኦል ኣገልግሎታት ክትፍእዋን ከናውፅኦ ናይ ክብርን እዮም መብቲ መንግስቲ ሰማያት ንዓኻ ክበካ እዩ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረካ ክኸውን እዩ ኣብ ምድሪ ዝበታሕካዮ ድማ ኣብ ሰማይ ዝተፈታሕ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ንኩሎም በብስሞም በዓል መንፈስ ክርስቶስ ተፈትዮም ናፃ ዝወፅን ይኾኑ ሓጥን በደለኛን ብዝኾንኩ ባይ በቓል ባልኻ እውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ዓተይን ኣጽኒዕካ ዓልዎም ትማሕፀኖምን ከምኡ ከዓ ሓጢኣተኛን በደለኛን ንዝኾንክን ዓይንን ትሑት ባርያኻ በፍትሓኒ ብኣስሉስ ቅዱስ ኣብ ወልድ መንፈስ ቅዱስ ዝተፈቱን ናፃ ዝወፅን ይኹኑ እተን በደለኛን ብዝኾንኩ ባይ በቃል ባርያኻ እውን ዝተፈቱ ይኹኑ ኦ መሓር በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተሪኻ ናይ ሓጢአት ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ እውን ዝበዝሕ ጻድቕ ንዓይኒ ባርያኻ ሓጢኣት ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዘረብን ንሰርሖም ንሓስቦም ኩሉ ንዓኻ እንተበደልናካ ሕደገልና እስራኤልና ኣናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ህዝብኻ እውን ፍትሓ እዮም ሓጢኣተኛ ህዝቢ ምኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንፍቀር እግዚኣብሔር መርሒ ሃገርና ዘክሮ ብፅድቅም ሰላም ሓልዎ ፀሩን ፀላቱን ቀልጢፍካ ህዳሉ ኦ ጎይታ ንሊቃ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣጉሲስን መዘምራን ደናግል መነኮሳት ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ለእምነት ክርስቶስ ኣጽናዕዮም ኦ ጎይታ ብኹኑ ሃይማኖት ጸኒዖም ንዝሞቱ ኣቦታትን ኣሕዋትን ኣሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደል መርገም ካብ ክሕደትን ካብ ሓሲኻ መዓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥቲ ኣብ ሃይማኖትን ምስ ኣረማውያን ካብ ምጽንባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልና የምሮና ሃበና ኩሉ ሳዕ ካብ ዝፈታተና ኩሉ ግብሪ ሰይጣን ካብ ሕጂ ክሳብ ዝዓለመ ፈጺምና ከም ንርሕ ግበረና ኦ ጎይታ በቓልካን ድልየትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካሎምን ኩሉ ሳዕ ንዘለዓለመ ዓለም ኣሜን ቅዳሴና ይቀበለልና ናይ እመቤታችን በረኸታት ረድኤታ ይፍረድና እግዚአብሔር አብዳማትና በረኸና አብዳማትና ይቀድሰና ናይ ንጽህና ናይ ፍቅሪ ናይ ንስሓ ይበለና አቡነ ዘበሰማያት
አሜን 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 ባለከ ወቁርባነከ ከመ መስዋዕተ መልከጼዴቅ ወአሮን ወዘካርያስ ካህናተ ቤተ ክርስቲያኑ ለቅዳሴና ቅዳሴ ምላጸ ቀብል ቅዳሴና ይቀበለልና በጣም ይባርከና አቡነ ዘበሰማያት ንበል። ተዘከረን ዋብየ ቀሲስ ወተረትከ ቅድም ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ቅቡም ወብርሃተ እግዚአብሔር አብ
زمن يودان بفصوم سلام كحلونا كل نزعات زيابي راملغنا لمنهم نزحاتكم لهم عادياتهم كحدكم لهم يونو زي حدكم لهم قنا عادياتهم اي كحدكم لهم من يوم تبرقان حجونا بلاك التسبيتك كرسيان كله قزين اي كنا سرع نزحو نزحانا قلوه تخاب زحالم زحاتيات كستسريون كله ما سرع حمسان فتحون كأسرون وقيتان نصغى سلطان كنا تبقى خامو حجيها ومفكر سابقا محرد كان لمن انزلنا لنا من تزوم دارك كاسوبتنا نسنا فتاتين احواتين احاتين من دائمين تدخل ضغم فاكر قاري قاول أو كمي مسوي خارج وماتينا مزلو كل من مناهج لمنك لنا نجد محرات كاسر قلنا كل مسير حاجات كرسنا أو بيتا خليتنا بدفرات كيف لنا بسحتة بتنكر كنا بخار تبليج بقول خارج نزرع ويكاب فتة مسان عند بدلنا كان نايسب تخام ثلث يخامو أولو وامم كرسب ويتا كل بدرات ناي حاديات ناصريت هابنا بارغنا كتسنا ناس أكبرنا نقول زوراهم صحيهم
ቅዱስ ፍቃድካ ፍጹም አጽናዕና ኦለዋ ጎይታና አምላኽና መድሓኒና ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንኣኻ ነቕርብ ኣለና ሰብያዊ ዝኾነ ሄረ ቦሃን መንፈስ ማዕረ ምስ ዝኾነ መሐወይ ምስ ዝኾነ መንፈስ ቅዱስ ሎምን ኩሉ ሰዓት ዘለዓለም ኣለ በእንተ በለታው ማስባና ሰበቂተመ እግዚአብሔር ይሷት እግዚአብሔር ድማና ተሰመን ዘዓዝ ጸጋ መንፈስ ቅዱስ አብልቦም ከሕድር ጻምቦም ክቕበል ምንቱ መበለታ ረዳይተ ይብሎም ንለም እግዚአብሔር አሜን ድንግልና ክቦም እግዚአብሔር ውሉድን አዋልም ክኾኑ ጻምቦም ድማ ቅበል ምንት ደናግን ልምናሎና እግዚአብሔር ዓዝ ትዕጉሶም ክቦም ምንት ትዕጉሳ ሰባት ንለም ብንጽና ኮይኖም ክሕልውን እግዚአብሔር ፍጹም ሃይማኖት ክቦም ምንት ህዝባውያን ምእመናን ንለም እግዚአብሔር ሰናይ ዕድል ሓጢኣቶም ንምስስራ ናይ ካልኣይ ልደት ጥምቀት ክርስትና ክቦም ማሕተም ቅዱስ ሥላሴ ክዓድሞም ምንቲ ሓደስቲ ኣመንቲ ንለም እግዚአብሔር ኣብ ዋር ብዙሕ ሰላም ክቦም ምንቲ መፍቀሪ ኣምላኽ መርሒ ሃገርና ንለም እግዚአብሔር ፍርሃቱ ጥበቡን ክቦም ምንቲ መውካንን ሰበ ስልጣናት ንለም እግዚአብሔር ንነፍሲ ወከፍ ዘጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉ ምንቲ ኩሉ ዓለም ንለም እግዚአብሔር መገዲ የማን ክመርሖምና ምሕደሪኦም ከዓ ብሰላም ክመልሶም ምንቲ መባሕርን ብየብስን ዝተሰዱ ሰባት ንለም እግዚአብሔር ምንቲ ነናይ ዕለቱ ሲሳዮም ክህቦም ምንቲ ጥሙያን ስሙኣን ንለም እግዚአብሔር ፍጹም እግዚአብሔር ፈጺሙ ኸጽንዖም ምእንቲ ህዙናን ጉያት ንለም እግዚአብሔር ካብ ማእሰርቶም ክፈትሖም ምእንቲ እሱራን ንለም እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለም እግዚአብሔር ትዕግስቲ ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለም እግዚአብሔር ብቕልጡፍ ክውፍውሶም ምሕረቱ ጠገቡን ከኽልለሎም ምእንቲ ሕሙማን ደውያን ንለም እግዚአብሔር ናይ ዕረፍቲ ቦታ ክቦም ምእንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ንለም እግዚአብሔር በደሎም ከይሓሰበ ካብ ቁጥዓና ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝተበደሉ ኣቦታት ኣሕዋትን ኣሃትን ንለም እግዚአብሔር ዝናብ ኣብ ዘድልዮ ስፍራ ኸዝንም ምእንቲ ዝናብ ንለም እግዚአብሔር ንኣምላክ ክሳብ ወሰኖም ክዓቕሞምን ክመልእ ምእንተ ማያት ኣምላክ ንለም እግዚአብሔር ንምድሪ ዝዝራእ ዝዕፀኒ ፍረ ክህባ ምእንቲ ፍረ ምድሪ ንኩልና ብጸሎት ንልምን ብመንፈስ ቅዱስ ክኸድነና ንልምን ንለም እምበኣር መንፈስ ቅዱስ ንተስለቢብና ፀጉቕ ንዓቢ ብስሙን ክንምቃዕ መሰረት ነቢያትን ሃዋርያት ንህነ ጸሎትና ሰሚዑ ክከል እግዚአብሔር ኣምላኽና ቐሪብና ንለምንዎ
ካልኣይ ቆሮንጦስ ምዕራፍ 6 ካብ ፍቅዲ 1 እስካብ 11 መዓልቲ ኣምላኽ ብምዃና ጸጋ ኣምላኽ ንኸንቱ ከይትቕበሉ ንምዕደኩም ኣሎና ብምሸት ሰዓት ሰማዕኩኻ ብመዓልቲ ምድሓን ረኣኩኻ ከም ረዳእኩኻ ከም ዝበሎ እንሆ እታ ምሸት ሰዓት ሕጂ እያ እንሆ እታ መዓልቲ ምድሓን ሕጂ እያ መታን ኣገልግሎትና ከይንቀፍ ንዝኾነ ይኹን ሰብ ምኽንያት መዕንጠፊ ኣይንኹን ኢና እኳ ደኣ ብኩሉ ከም ኣገልገልቲ ኣምላኽ ንርእስና ብብዙሕ ትዕግስቲ ብመከራ ብጭንቀት ብፀበባ ብመርገፍቲ ብማእሰርቲ ብባጋሮ ብፃዕሪ ድቃት ብምስኣን ብጥሜት ብቅድስና ብምስትውዓል بعقل بلوهات بمنفس قدوس بحقي فقري حقي بمزراب حيدي أملاخ أطوات صدقي بيمان بتأقام بمحال بخبرن بس بحسرانن صبوء كذاربولنا كونا كتسلمنا أن نرئي ألونا حق أنياتات كلنا خاء ممثلتي يقصرنا كم زي فلتنا قناخ أطبقنا كم زي نفلت قناخ أطبقنا نفلت إنا كم زموتنا قناخ قناح يوان إنا ببرتوع نقطع نقطع عن تخلنا قنا أيتقتلنا كم قهيان قناخ كل ساعة حقوسات إنا كم لخاتات قن بزحات نهاب ببزح نهبتم إنا كل ناس حنتي كم زيبلنا كل الناس حنتي كم زيبلنا كنا نرأى لنا بركة أبو فتوى الوالد
ናዝበ ክርስቲያን ይኹን አሜን ግብረ ሐዋርያት ምዕራፍ 5 ካብ 12 እስከ 17 ብዙሕ ትምህርትን ተኣምራትን ብኢድ ሐዋርያት ኣብ ማእከል እቲ ህዝቢ ተገብረ ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ይእከቡ ነበሩ ሽሕ እኳ እቲ ህዝቢ ኣዝዩ የኽብሮም እንተነበረ ካብቶም ካልኦት ክፅምበሮም ዝደፍር ሓደ እኳ ኣይነበረን ምስ ኩሉ ግና ካብ ሰብኡትን ኣንስትን ካብ ቅድም ብዝበለፀ ብዙሓት ብጎይታ እናኣመኑ ይውሰኽዎም ነበሩ ጴጥሮስ ክሓልፍ ከሎ ንገሊኣቶም ምእንቲ ከምፀላልወሎም ኢሎም ነቶም ሕሙማት ፀይሮም የምፅዎም እሞ ኣብቲ ኣደባባይ ኣብ ዓራትን ቃሬዛን የደቅስዎም ነበሩ ካብተን ኣብ ከባቢ ኢየሩሳሌም ዝነበራ ከተማታት ድማ ብዙሓት ህዝቢ ሕሙማትን ኣጋንንቲ ዝሓደሮምን ሒዞም ይመፁ ነበሩ ኩሎም ከዓ ይሓዊ ነበሩ ሽዑ እቲ ሊቀ ካህናት እቶም ምስኡ ዝነበሩ ኩሎም ወገን ሰዱቃውያንን ቅንኣት መሊእዎም ተምፅኡ ናይ እግዚአብሔር ቃል ማርያም ወላዲተ አምላክ ቅድስት ወንጽሕት አሜን በአማን በእንተ ዘወደጓለ እመሕያው ሳለና ቅድመ ክርስቶስ ወድከመ ይጸግወነ ስርየት ላታዊነ ተበሲዮ ድንግል ንጽሕት ዘአማን ንግሥት ተበሲዮ ምክሐተ መድኅነ ተበሲዮ ዘወለድኪልነ ማርያም አምላክነ ንዘራይ ከመስተከርና አራቂተ ዘአማን ቅድመ እግዚእነ ኢየሱስ ክርስቶስ ከመ ይግበር ምሕረት ርኅራኄ ወይስር ላታዊነ ልጁ ይባርኮ
ዮርዳኖስ ወተሰቅለ ዲበ ዕፀ መስቀል ቅዱሳን Let's
እስካን ዓሰርተ ክልተ ኣስይዙ ምስ ፈጸመ ኣብ ከተማቶም ክምህሩን ክሰብኩን ካብኡ ዝሓለፈ ክምህርን ክሰብኽን ካብኡ ሓለፈ እነ ዮሃንስ ኣብ ቤት ማእሰርቲ ኮሎ ብዛዕባ ግብታት ክርስቶስ ምስ ሰምዐ ካብ ደቀ መዛሙርቱ ክልተ ሊኢኹ እዚ ዝመጽእ ንስኻ ዲኻ ወይስ ወይ ድማ ንጽበዮ ካልእ ኣሎ በሎ። ኢየሱስ ከዓ መሊሱ በሎም ከልኩም እዚ እንትሰምዕዎን እትርእይዎን ዘለኹም ዮሃንስ ንገርዎ ዕውራት ትርእዩ ሓንገታት ይኸዱ ለምጻማት ይነጽሁ ጸማት ይሰምዑ ሙታት ይትንሱ ድኻታት ወንጌል ይብሰሩ ኣለዉ ባይ ዘይዕንቀፍካ ብፁዕ እዩ ንሳቶም ምስ ከልዩ ኢየሱስ ነቶም እዚ ብዛዕባ ዮሃንስ ከምዚ ክብሎም ጀመረ እንታይ ክትርእዩ ናብ ምድረ በዳ ወጻእኹም ብንፋስ ሰብ ዝበሻም ብቆሎ እንታይ ደኣ ክትርእዩ ወጻእኩም ብቕጭን ክዳውንቲ ዘጌፀ ሰብ ዶ ቅጭን ክዳውንቲ ዝኽደኑስ እንሆ ኣብ ኣበይቲ ነገሥታት ኣለዉ ንምንታይ ደኣ ወጻእኩም ነቢይ ክትርእዩ ዶ እወ ካብ ነቢይ እኳ ዝበልጽ እዩ እብለኩም ኣለኹ ንሱ እቲ ብዛዕባ እንሆ ኣነ ኣብ ቅድሚኻ መገድኻ ዝጸርግሉ ኸይድ ቅድሚኻ እልፍ ኣለኹ ተባሂሉ ዝተጻሕፈሉ እዩ እሞ ካብ ኣንስቲ ዝተወልዱ ዘበሉ ካብ ዮሃንስ መጥምቕ ዝዓቢ ሓደ እኳ ከምዘይተንሰብ ሓቂ እብለኩም ኣለኹ ኣብ መንግሥተ ሰማያት ግን እቲ ዝንእስ ክዓብእ እቲ ዝንእስ ካብኡ ይዓቢ ካብ ዘመን ዮሃንስ መጥምቕ ክሳዕ ሎሚ መንግሥተ ሰማያት ትግፋዕ ኣላ ገፋዕቲ ድማ ይዘርፍዎ ኣለዉ ከመይ ኩሎም ነቢያትን ሕግን ክሳዕ ዮሃንስ ተነቢዮም እዮም ክትቅበልዎ እንተዳ ደሊኹምሲ እቲ መጽእ ዘለዎ ኤልያስ ንሱ ዮሃንስ እዩ እዝኒ ዘለዎ ይስማዕ ነዚ ወለዶ እዚ እሞ ብምንታይ ክምስሎ እየ ኣብ ዕዳጋ ተቐሚጦም ንዕርኾም ዝጽውዑ ቆልዑ እዩ ዝመስል ከምዚ ከዓ ዝብልዎም እምብልታ ነባዓናልኩም ኣይሰዕሳዕኩምን ኣልቀስናልኩም ኣይበኸኹምን ዘይበልዕን ዘይሰትን ዮሃንስ እንተመጸ ጋኔን ኣለዎ ይብሉ ዝበልዕን ሰትን ወዲ ሰብ እንተመጽእ ከዓ እንሆ በላዕን ሰታይ ወይንን ዓርቂ ተቐበልቲ ቀረፅን ሓጣንን ይብሉ ጥበብ ግና ብተግባራ ረትዐት ሰማይ ወምድሪ
አባይ ኤርትራ ወዲበዛ ሀገር አበዊነ ብፁዕ ሊገባ አባዝነ አባ ጳውሎስ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት أبوه وثنا ملحنا إيسوس كل سوى እግዚአብሔር ሓደ እዩ ዓለም ከይተፈጠረ ተወልደ ወልድ ዋህድ ምስኡ ማዕረ ስለዝኾነ ኩሉ ሰራዊት ሲመዛ ስልጣናት ዝፈጠረ ብድሕራይ ዘመን ሰብ ዝኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳ ከም ሰብ ኣበየ ኣብ ኣፉ ሓሰት ኣይተረኽበን
ወመላእክተ ኩላም ምድረ ሰላም ከንተም ሰማያት ተባቲ ሰራዊት ሰማያት ሲሰቡ ከንዘብሉ ስብሐት ለእግዚአብሔር በሰማያት ጸልዩ እንተ ሰላም ፍጽምት ወፍቅር ታምዑ በበይናቲክሙ በአምሃ አብከተ ቁርባን ሳቦና ወራት በረከተ ጸሎቶም ያሉ ምስለ ሰሪቃ ጳጳሳትና አባ ማስሌቶ ብዙ ጳጳስና አባ ጳውሎስ ወምስለ ኩላስ በክርስቲያን ወይቀባል ሀገር ኤርትራ ለዓለም ዓለም እግዚአብሔር ምስለ ኩልክሙ አባ ጳውሎስ ዘያኩቱከ በጸሎቶሙ ወበስዕለቶሙ እስጢፋኖስ
ጸጋ መንፈስ ቅዱስ ናባና ለአሁናይ ቅድስት ቤተ ክርስቲያን ከአፍተር ጌታ በምህረትን በሃይማኖትን ከምስራሐው ክበረልና እምነት ቅድስት ስላሴሃው ሳመውጣት አስፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመም ህዝብኻ ብፀሓየሞሞ በውሶም መገቻን ዝኸዱ ኣቦታትና ኣሕዋትና ምርሓየሞሞ ብሰላም ብጥዕናን እናቦቶም ምለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘውትር ሓጐስን ተድላን ግበረልና ሰላምካ ኣብዝሓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓት ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላምሃ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ንዝመቱ ንዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቑርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ መንባባት ብኣቑሑት ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መብርህን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ንዝተጨነቐ ሰብነትካ ሕጉሳ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ዘለዉ ብመሪር መግዛእትን ዝተታሕዝሩ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ኃጢአተኛ ባርያኻ ዘክረኒ ኦ ጎይታ ህዝብኻ ድሕር ንስኻ ባርክ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓነ ሃይማኖት ለወሎኒ ወለኩሎ ማዕረግ ነፍሰሙ ተሳለሙ ዘመኑ ወከም ሰማይ ወለገ ውስጥ ማይሰር ድንገት ጸውረ በገርሰ ሥጋ ኮነ ወልድከ ጣውከ መንፈስ ቅዱስ ለነብሩ ወሊቃነ መላእክት ወክቡራን እንስሳከ ለስዱስ ክነፊሆሙ ውሰት ባእን ይሰሩ ማጽናፍ እስካልተባለ ቅዳሴ ለዘንበለ ቅዱስ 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 እግዚአብሔር ጸባኦት ፍጹም Oh
ናስተብቅዖ ለእግዚአብሔር
ስምናውን ምስኩሎም ቅዱሳን ሰማዕታትና መንግስተ ሰማያት አመጽሐፈ ወጽሐፈና ጎይታና ኢየሱስ ክርስቶስ ብፁዕ ምስ መንፈስ ቅዱስ ምስጋናን ስልጣን ልቦ ዘለካሎም ቅዱሳን ዘላለም ዓለም አሜን። ኦ እግዚኦ እግዚኦ በዓይነ ምሕረትከ ነጽረኒ
በጸሎት በስመ አብ ወወልድ ቅዱስ አሐዱ አምላክ ሃይማኖተ አበው ዘቅዱስ ዮሐንስ አፈወርቅ ጸሎቱ ወበረከቱ ይሃሉ ምስለ ኩሉ ህዝበ ክርስቲያን ለዓለመ ዓለም አሜን። ወበእንተዝ አብጽሐ ስምዐ እምነ ነቢይ ወይቤ እስመ ይቤ መንፈስ ቅዱስ ዮም አመ ሰማዕክሙ ቃሎ ኢታጽንዑ ልብክሙ ከመ አመ አምረርዎ በገዳም ወከመ አመከርዎ ወከመ አመከርዎ ዘአመከሩኒ አበዊክሙ ፈተኑኒ ወርእዩኒ ምግባሬ 40 ዓመተ ተቀጣዕክዋ ለይእቲ ትውልድ ወእብየ ዘልፈ ይስሕት ልቦሙ እሙንቱ ሰኢያእመሩ ፍናውየ በከመ መሃልኩ በመዓትየ ከመ ኢይባኡ ውስተ ዕረፍትየ ውእቱ ያዜክር ክልኤተ ዕረፍተ አሐዱ እምኔሆሙ ምድር ርስት ዘብሉይ እለ ብኡዋ እልክቱ ወአይረፉ ውስቴታ ህዳጠ እምጻማሆሙ ወእምሃሳሮሙ ወዕረፍትሰ ዳግሚት ትእምርት ይእቲ ለመንግሥተ ሰማያት ወእለሂ ይረክብዋ ያዕርፉ ለዓለመ ዓለም እምጻማሆሙ ወእምህማሞሙ ዘዝ ዓለም ወለምንትኒ ይነግርዎሙ በእንተ አሐዱ ተስፋ ዘውስተ ሰማይ እንዘ ያዘክር ካዕበ ዘውስተ ምድር ከመ በትርጓሜ ዝንቱ ይትዐወቅ ዘውስተ ሰማያት ወይትከሰት ነገሩ ሰናየ ወፍቱሕ ይደልወነ ንህትት ይእተ ፍኖተ እስመ እልክቱ ወፁ እምነ ግብፅ ወእምነ ባህረ ኤርትራ ሀበ ገዳም ወፈነው ሰብአ ዓይን ይርእይዋ ለእንታክቲ ምድረ ርስት ዘሃለወት ይባኡ ውስቴታ ወመሃሮሙ ተመይጡ ወተመክሁ በይእቲ ሀገር ከመ ምልእት ይእቲ ኩሎ ሰናያተ ወባህቱ ይቤ ምልእት ይእቲ ሰብአ ጽኑዓነ እለ ይእቲ ሰብአ ጽኑዓነ እለ ይትመውኡ ወንሕነሰ በቅድሜሆሙ ከመ አናብጥ ወእምደለዎሙ ለእሉ ግዙፋነ ክሳድ ወኩዳነ አልባብ ይዘከሩ ሰናያት ቀዳሚ ዘገብረ ሎሙ እግዚአብሔር ወእፎ አሃይሎሙ ማእከለ ሰራዊት ብዙሃን በግብፅ ወአቀቦሙ ወእምሃሳሮሙ ወወሃቦሙ በርበረ እልክቱ ግብፃውያን ወበገዳም ይሂ አዲ አንቃ ኮካ ወወሃቦሙ ማየ ዘበእረፍት ወአዝማነ ሎሙ መና እመሰማይ እምሰማይ ወዘተርፈ መንክራተ ዘአልቦ ሁልቅ ዘገብረ ሎሙ ዘንተ ኩሎ ኢተዘከሩ ወኢአምኑ በዘገብረ ዘንተ አበይተ ሃይላተ ምስሌሆሙ ዘለሊሁ ይክል ገዳመ ያበውኦሙ ውስተ ምድረ ዕረፍት ኢኮነ እምኔሆሙ ምንትኒ እምዝንቱ ጉሙራ አላ አብዱ ወይቤሉ ንትመየጥ ውስተ ምድረ ግብፅ እስመ እግዚአብሔር አውፅአነ እምሕየ ከመ ይቅትለነ ለነ ለደቂቅነ ወለአንስቲያነ ወተማ እግዚአብሔር ለአሊሆሙ ሰበኩሁዱ ከመዚ ፉጥነ ሃይላተ ዘገብረ ምስሊሆሙ ወመሃለ ከመ እልክቱ ትውልድ ይበውኡ ውስተ ዕረፍት ወከመዚ አጥፍኦሙ ለኩሎሙ በገዳም ወጉፅአን ይሂ ዳዊት ያዘክረነ ዘንተ በምሳሌ ከመ ኢናስትት ዘንተ ዕረፍተ
እንተ በሰማያት በተቃውሞ ሰናያት ወይቤ ዮም አመ ሰማይኩሙ ቃሎ ኢታጽኑ ልብኩሙ ከመ ኢያርክብኩሙ ከመ ኢይርከብኩሙ ዘከመ ዘረከቦሙ ለእሉክቱ ወወጡ ወሃጡ መካነ ዕረፍት እንተ ብኡዋ ካልአን ወባይቱ ለመካን ዕረፍት እንተ እግዚአብሔር ዘሃሎ ውስተ ሰማያት ወኮነ አምሳለ ዕረፍት እንተ ዘውስተ ምድር ወበእንተ ዝንቱ ጸሐፈ ሐዋርያ ዘንተ ስምዐ ኮነ ወካዕበ አብጽሐ ስምዐ ወይቤ እኩ እንከ አሃዊነ ኢትርከብ በላዕለ አሐዱ እምኔክሙ ኢይትረከብ በላዕለ አሐዱ እምኔክሙ ልብ እኩይ ወርፉቅ እምሃይማኖት ዘያርህቀክሙ እምእግዚአብሔር ሕያው እስመ እምጽንዓተ ልብ ይከውን ተቃሩነተ ሃይማኖት ወበከመ ሥጋ ዘየአጭ ደዌሁ ይትፈወስ ፈውሰ ከማሁ ነፍስሂ እንተ ኢይትፈርሆ ለእግዚአብሔር ኢትትኡሞ ጉሙራ ለቃለ እግዚአብሔር በእንተ ጽንዓተ ልባ ይቤ ዘንተ ከመ ኢይኩን ዘከመ ይቤ ኢምእመናን እስመ ደቂቀ እስራኤል በእንተ ኢአሚኖቶሙ በቃለ እግዚአብሔር ረከቦሙ ዝንቱ ሁሉ ሕማም ከመዚ እፎኑ ኢይረክበነ ፍጥረት እምኔሆሙ አመ ኢአመነ በቃለ እግዚአብሔር ገበርነ አመ ኢአመነ በቃለ እግዚአብሔር ገበርነ ትእዛዛቲሁ ወእፎ ንበው ውስተ ዕረፍት ዘበሰማያት ይቤ ናሁ ወፃይነ እምን ሕማማት ወበእንተ ዝንቱ ገስጹ ቢጽኩሙ ኩሎ አሚረ እስመ ይብል ዮም ዘውእቱ ህንጹ ወአጽንዑ ቢጸኩሙ ከመ ኢትብጡ ዕረፍተ ዘበሰማያት ይቤ አገር አዘዝና ካኒ ለቤተ ክርስቲያን አግሬ ዘራ ናይለ ለሀገሪትነ ኤርትራ
Yeah.
That's why
Thank you.
ማይደረ ለነገሥት ለዘመድጾ ወለህዝብ ቅዱስ ለመጻሕክሞ ለጸለይክሞ ለተለዋይክሞ ውስተ ቅድስት ቤተ ክርስቲያን ለበላይክሞ ሥጋው ቅዱስ ወደሙ ክቡረ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ይስረለክሙ ኃጢአተክሙ ዘገበርክሙ በአእምሮ አው በኢያእምሮ በዛ አለፈ ይማርክሙ በዚህ መጽእ ከውክሙ በእንተ ሥጋው ሥጋ መለኮቱ በእንተ ደሙ ደመ በሥራት ኢየሱስ ክርስቶስ ወልደ እግዚአብሔር ወወልደ ማርያም ጸባዖት በድንግልና በድንግልና ሥጋ ለዓለመ ዓለም አሜን። እግዚኦ መሐረነ ክርስቶስ አሰተ ወቅተ ጊዜ ከማሁ በእንተ እግዝእትነ ማርያም መሐረነ ክርስቶስ አሰተ ወቅተ ጊዜ እግዚአብሔር ያሃሉ ምስለ زهابنا ببركات بعتان بشمعة بكل زمن وسائر أملاك بارهنا سنة باري ابننا زوات مكسس سمعت ورسلنا نزل لنا المغفر سنة كرسنا لهابنا ونزل السماء
በስመ አብ ወወልድ ወመንፈስ ቅዱስ አሐዱ አምላክ ወይትን በሬት እግዚአብሔር ወበሰናይ ሀብቱ ጸሐፍቱ ጽሕፈ መጽሐፍ ስንክሳር በትርጓሜው እስትብሩ በቀድሞ አበው ቅዱሳን መምህራነ ቤተ ክርስቲያን አብ ክቡር አባ ሚካኤል ኤጲስቆጶስ ዘሀገረ አትሪብ ወመሊክ ወአብ ክቡር አባ ዮሐንስ ኤጲስቆጶስ ዘሀገረ ቡርስ ወካልአኒ አበው ቅዱሳን ወክቡራን እለ አስቀድኡ ለዝንቱ መጽሐፍ እምነገድላተ ቅዱሳን ጻድቃነ ሰማዕት ወምድርሳናት ዘብሉይ ወዘሐዲስ ዘመላእክት ዘነቢያት ወዘሐዋርያት ወዘሊቃነ ጳጳሳት ወዘባሕታውያን ቀዳማውያን ወመነኮሳት ወተስካረ እግዝእትነ ማርያም ቅድስት ድንግል ወላዲተ አምላክ ወተስካረ እግዚእነ ኢየሱስ ክርስቶስ ሎቱ ስብሐት ከመ ያንብቡ ገድላቲሆሙ ለኵሎሙ ቅዱሳን እምሰርቀ አሚሩ ለመስከረም እስከ ፍጻሜተ ዓመት ወኮነ አስተጋቦቱ በተሰዓቱ ምዕት ስሳ ወሰለስቱ ዓመተ ሰማዕታት ንጹሐን በረከቶሙ ያህሉ ምስለ ለዓለመ ዓለም አሜን። ወርኃ መስከረም ቡሩክ ዘውቱ ለሰዓቱ ዓመት ዘግብጽ ወኢትዮጵያ ወኤርትራ ወለባ መዓልቱ ወሌሊቱ ለዝንት ወር ሩይ አሰርቶ ክልኤቱ ውእቱ ሰዓቱ ወእምዝ የሐጽእ ሰዓተ መዓልት ወአመ አሚሩ ለመስከረም በዛቲ ዕለት እንደ ኢቲ አውደ ዓመት ዘግብጽ ወኢትዮጵያ ወኤርትራ ወዘረባ ይደልወነ ከመ ንግበር ባቲ በዓለ ዓቢየ መንፈሳዊ በብዙ ትፍሲት እስመ ኢቲ ዕለት ቅድስት ወቡርክት ወንርአቅ እምኩሉ ምግባራት ህሱማት ወንውድ ምግባራት ሐዲሳተ ወሰናያተ ዘያሰምርሆሙ እግዚእነ በከመ ይቤ ጳውሎስ እስመ ኩሉ ግብር ተሐደሰ በክርስቶስ ወምግባራት ሙሉያት ሀለሁ ወምግባራት ሐዲሳት ተወጥማ ወኩሉ ግብር ዘሰናይ እምኀበ እግዚአብሔር ውእቱ ወከመዝ ዘሰምረ ለዓሌነ በክርስቶስ ወወሀበነ መልእክተ ሳይሉ ወምህረቱ ወምህረቱ ወይቤ ኢሳይያስ በእንተ እግዚእነ መንፈሰ እግዚአብሔር ዘለዓሌየ ዘበእንቲአሁ ቀብአኒ እዜንዎሙ ለነዳያን ፈነወኒ ወእስፍ ኩሎሙ ትእዛነ ለጽዮዋን ወይርአዩ እወራን ወአንኩፎሙ ለክፉአን ወእስፍ አመደ እግዚአብሔር ህሪተ ዘምህረት ወዳዊትኒ ይቤ ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም እምበረከትከ ወስብሐት ለእግዚአብሔር ወለዓሌነ ይኩን ጻድቅ ወመርጽ ለዓለመ ዓለም አሜን። ሰላም እብ በቃለ ስብሐት ወዝማሬ ዮሐንስ እንተ አጥመቀ ፈጣሬ ለዚህ ካህን አብየ ክህነት እንደ ጭቋቋሬ መምህራን አንበሩ በዓሎ ወዘርዘ ዓመት በህሬ ዲበርዘ እዝ ከመ ይነብር ፍሬ ወበዛቲ ዕለት ተሐጽበ በማያተ ገዚህ ኢዮብ ጻድቅ ወተፈወሰ እምኩሉ ደዌሁ ወበእንተዝ ኮነ ልማዶሙ ለሰብእ ይጠመቁ በማይ ሐዲስ ወይትባረኩ ቦቱ በአውደ ዓመት በረከቱ ያህሉ ምስሌነ ለዓለመ ዓለም አሜን። ሰላም ለኢዮብ ዘኢነበበ ከንቶ አመ አሐዞ አበቅ ወአመ ሀብለ ጥሪቶ ሐዋርያ መንፈስ ይቤ እንዘ ያነክር ሂሩቶ ናሁ ናስተበጽኦሙ በቃለ ብዙ አይኩቶ ለእለ ተአበሱ ለኢዮብ ትዕግሥቶ ወበዛቲ ዕለት ሰማዕተ ኮነ ሐዋርያ ቅዱስ በርቶሎሜዎስ አሐዱ እምአሰርቱ ወክልኤቱ ሐዋርያት እስመ ዝንቱ ኮነ ሁለቱ ዕፃ ከመ ይሁር ወይስብክ ሀገረ ዕርዋ ወወረ ምስሌሁ ቅዱስ ጴጥሮስ ወሰበኩ ህቡረ ወጸውዖሙ ለሰብእ ውስተ ሃይማኖት ወገብረ በቅድሜሆሙ ተአምራተ ወመንከራተ ዘያደነግጽ አልባቢሆሙ ውእቱ እቸ ከመክነ ከመ ይባእ ውስተ ሀገር አሚሃ ሲወቶ ጴጥሮስ ለበርቶሎሜዎስ ከመ ገብር ወኮነ ይትገበር ውስተ አጸደ ወይን ምስለ እግዚኡ ወሶበ ያሰደሉ አይጹቅ አጸደ ወይን ፈረዩ በጊዜሃ ወሶበ ሞተ ሂ ወልደ መኮንን ዘይእቲ ሀገር አንሶ እምነ ሙታን ወአምኑ ኩሎሙ ወአቆሙ ሳይሙነ እግዚአብሔር ወአጽምዖሙ ወእምገረዝ አዘዞ እግዚእነ ኢየሱስ ክርስቶስ ከመ ይሁር ሀገረ በርበር ወፈነዎ ሎቱ ለእንድርያስ ሐዋርያ ምስለ ረቱ ከመ ይትራድኦ ወኮኑ ሰብአ ይእቲ ሀገር እኩያን ፈድፋደ ወኢተወክፎሙ ለሐዋርያት እንዘ ይትገበራ ቅድሜሆሙ ተአምራት ወመንከራት ወአዘዞ እግዚእነ ለአሐዱ እምነ ገጻተ አክሊል በላዕተ ሰብእ ከመ ይትለአክ ለሐዋርያት ወይትራድኦሙ በኩሉ ዘየእዝዝዎ ወነስእዎ ምስሌሆሙ ሀበ ይእቲ ሀገር ወሰብአ ሀገር እሰ አምጹ አራዊተ ላዕለ ሐዋርያት ከመ ይብልዕዎሙ ወሰቢሃ ተንሥአ ውእቱ ገጸ ከልብ በላዕሉ እለ አራዊት ወመሰጦሙ ወካዕበ ቀተሎሙ ለብዙኃን ሰብ ዘይእቲ ሀገር ወበዝንቱ ግብር ፈሩ ኩሎሙ ወተመይቱ እምቁረተ ልቦሙ ወሰቆሉ ታሕተ እግረ ሐዋርያት ወተአዘዙ ሎሙ ወቦኡ ውስተ ሃይማኖተ እግዚእነ ኢየሱስ ክርስቶስ ሎቱ ስብሐት ወሲዮሙ ሎሙ ካህናተ ወአነጹ ቤተ ክርስቲያን ወሆሩ እምኀቤሙ እንዘ ይሴብሕዎ ለእግዚአብሔር ወበርቶሎሜዎስ እሰ ሆረ ኀበ ትምረ ባሕር ኀበ አህጉረ አረሚ እለ ኢየአምርዎ ለእግዚአብሔር ወሰበኮ ሎሙ ወሚያቆሙ ውስተ አምረ እግዚአብሔር ወአምኑ በእግዚእነ ኢየሱስ ክርስቶስ ወገብሩ ምግባራተ ሰናያተ ዘይደሉ ለክርስትና ወኮነ በርቶሎሜዎስ ሐዋርያ ይእዝዞሙ ለሰብእ ከመ ይኩኑ ንጹሐነ ወይርሐቁ እምዝሙት ወሰምዐ በእንቲአሁ አግሪጳ ንጉሥ በተማ ለአልዮ በድባለ ወአዘዘ ከመ ይረስይዎ ለሐዋርያ በርቶሎሜዎስ ወሰሰቀጸው ወይምልእዎ ሆፃ ወይግድፍዎ ውስተ ባሕር ወከመ ፈጸመ ቶሎ ወመጠወ ነፍሶ በዛቲ ዕለት በረከቱ ትኩን ስለ ኩነት በእግዚአብሔር ለዓለመ ዓለም አሜን። ሰላም ለበርቶሎሜዎስ ዘጠብለልዎ በሰቅ ከመ ይውርዎ ሎቱ ውስተ ባሕር እሙቅ
ቅድመ ጉባኤን ህዝብ ትምህርተስንቱ ጻድቅ አሰራየ ውሰደው ዘምስለ ፍሬን ጽፉቅ ማረጎይ ጉሉይ ዘተመድረ አጽ ወዛቲ ዕለት አይረ በዓል ቅዱስ አባ ሜልዮስ ሊቀ ጳጳሳት ዘእስክንድርያ ወውእቱ ሳልስ እምነ ማርቆስ ወንጌላዊ ሐዋርያ ወተሰይመ ዝንቱ አብ በአስርቱ ወአምስቱ ዓመተ መንግሥቱ ለአስቢያኖስ ንጉሠ ሮሜ እምድኅረ ዕርገቱ ለእግዚእነ ኢየሱስ ክርስቶስ በአርብዓ ወአምስቱ ዓመት ወዐቀበ መርገቶት በሰማይ ወነበረ በመንበረ ቅድስናሁ አሰርተ ወክልኤተ ዓመተ ወአስወረ ለእግዚአብሔር ወዐረፈ በሰላም በረከቱ ትሃሉ ምስሌነ ለዓለመ ዓለም አሜን። ሜልዮስ ጳጳስ በእስክንድርያ ስዩም እምዕርገተ ክርስቶስ በአርብዓ ወአምስቱ አክራም ኢጠምዕ አይጋኢከ በቃለ ሰላም ለብሔረ መርቄ ከመ ያቆርሮ ዝናም ሳይለትን ባሌከ ጸግወኒ ለምዚህሙ ወዛቲ ዕለት አይረፈ ጻድቅ ወትሩፈ ገድ ጣቢ አባ ሜልኪ ወለዝንቱ ጻድቅ ኮኑ አበዊሁ አፈ ሀገረ ቆዝም ወይእቲ ማዲያመ ግብፅ ወሙላን እሙንቱ በኩሉ ቢል ወይሁ ቁምጽዋለ ለምያዩ ወለምስኪናን ወትከ ያፈጥሩ ለእግዚአብሔር ወባህቱ ይኮነ ሎሙ ውሉድ ወባቲ ዕለት ርእየ ሕፃናት ዘይትመሃሩ በውስእደዊሆሙ ሰሌዳ ዘጽሑፍ ውስቴቶሙ ዘይብሉ ንትዘከሮሙ ለአበዊነ ዘመሃሩነ በሕይወቶሙ ከመ ንኩን ደቂቀ እግዚአብሔር ወይም ካይበ ኦ ጊዜው አይረፍ ነፍሳቲሆሙ በሰማያት ምስለ ነፍሰ ጻድቃን ወሰማዕት ወሰማ አቡድ ለሜልኪ ዘንተ ቃለ ማፈ ሕፃናት ተከዘ ጥቀ ዘይብል አልየ ሪተ ዘአልብየ ውሉድ መኑ ዘይዜከረኒ ሞት ወተማይለን ለምስለ ብእሲቱ በጾም ወበጸሎት ወበውሂብ በምጽዋት ወሰማ እግዚአብሔር ስእለቶሙ ወወሃቦሙ ክልኤተ ደቂቀ በአሐዱ ጊዜ ተባይተ ወአንስተ ወተወስኡሆሙ አብየ ፍስሓ ወእምዝ አብልዎሙ ክርስትና ወሰመይዎ ለተባዕታ ሜልኪ ወለውሉ ሰሚያ ለትርጓሜሁ ርድ ወአጸርዎ ምጽነተ ሰናየ ወሶቦ ኮኖ ለሜልኪ ሰብዓተ ዓመተ ወሶሎ አቡሃ መምህር ወተሜረ ኩሎ መጻሕፍተ ሐዲሰ ወቡልየ ወመልአ ላዕሌሁ መንፈስ ቅዱስ ወኢትዋነ ምስለ ሕፃናት ወኢይስሕቅ ምስሌሆሙ ወባቱ ያነብብ መጻሕፍተ መዓልተ ወሌሊት ወዘበሊት ወወልደ ወጸብሑ አቡሁ ወእሙሁ ወተናገርዎ ከመ ያውፅእ ብእሲተ በቂቶሙ ከመ ይኩኖሙ ለተዝካረ ዚአሆሙ ውእቱ ሰኢሰምረ በዝንቱ ወባቱ ይቤሎሙ በተምያን ወሀበ ለቃልክሙ ዘአዘዝክሙኒ ይገብር ወነፍሱ ትፈቅድ ትጉየ እምዓለም ወእምዝ ይቤሎ ለአቡሁ ኦ አቡየ እፈቅድ ከመ እግበር ምሳሐ ምስለ ደቂቅ ለተመምህር ምስሌየ ወወሀቦ አቡሁ አሰርተ ምእተ ዲናረ ወርቅ ከመ ይግበር ለመፍቅደ ምሳሐ ወአዘዘ ወለቱ አኩርተ ከመ ይክልአክዎ ለመፍቅዱ ወእምዝ ወፀ እምአቡሁ ተጽኢኖ ፈረሰ ወይቤሎሙ ለዋልያኒሁ ንስኡ ምእተ ዲናረ ወርቅ ወአሰባቱኑ ከመ ታስተጋሉ ለነ ምሳሐ ወአነ ባቲቴ አሐውር ወእፄውኦሙ ለአብያጽየ ወሰሚዖሙ ቃሎ ወአልያኒሁ ተሞይቱ ውእቱ እሰ ሆረ ባቲቶ ወዘረ ውእተ ወርቀ ለናያን ወለምስኪናን ወፈረሶ ይህ ወሀበ ለአሐዱ ነዳይ ወኢያቅረበ ምንተኒ ዘእንበለ ልብስ በዘራዴሁ ወእምዝ ሰወ ጐንደ ምጽአቱ ሐሰስዎ ወአልያኒሁ ወኢረከብዎ ወተመይቱ እንዘይበክዩ ወነገርዎሙ ለአቡሁ ወለእሙ ኩሎ ዘገብረ ወበከይ ብካይ መሪረ ወእህቱ ሰ እምብዝሃ ብካያ ቆረ አዕይንቲሃ ወእምዝ ሞተ ወዝንቱ ሰ አባ ሜልኪ ሆረ ሀበ ደብረ ጡር እንዘ ይእቲ ደብረ እሙ መሃር አውጊን ወዝንቱ ሰ አውጊን ጻድቅ ውእቱ ወይገብር ብዙኃ ተአምረ ወሀሎ ታሕተ እዴሁ ሰብአሁ ክልኤቱ መነኮሳት ዙሪያን ወበጻሕቢሁ አባ ሜልኪ ወሰገደ ታሕተ ጐሪ ወይቤሎ እፈቅድ ትንበር ታሕተ ጽላሎተ ቅድስናከ ወታልብሰኒ አልባሰ ምንኩስና ወይቤሎ አባ አውጊን እምአይ ሀገር አንደ ወነገሮ ከመ ሀበሩ ቁልዝም ወወልደ እህቱ ውእቱ ወሰሚዖ ተፈሥሐ አብየ ፍስሓ ወሀልቆ ከመ ያመክር ርእሶ ሰለስተ ዓመተ ወእምዝ አልበሶ አልባሰ ምንኩስና ወአበልበጠ ትግሃ ወተቃትሎ እስከ ተሰምዐ ዜናሁ ውስተ ኩሉ በሀውርት ወሰቦ ኮነ ሰለስተ ዓመተ እምንኩስናሁ ወሀቦ እግዚአብሔር ጸጋ ፈውስ እስከ ያወፅእ አጋንንተ በቃሉ ወበአሐቲ ዕለት እመዋዕል ዘያንሶሱ ባጊቱ ወያነብብ መዝሙረ በጽሐ አበሃሎ ግብ አቢይ ወውስዮቱ ዕፀ ወበለስ ወብዝሃ ኖሎት ይበክዩ በህየ ወይቤሎሙ አባ ሜልኪ ምንት ያበኪየክሙ ወይቤልዎ እስመ በእንተ መኰንነ ሀገር እንዘይበልዕ በለሰ ወፅአ ተመን አቢይ ወውህቶ ወወአ ውስተ ግብ ወእንዘ ይነግርዎ ዘንተ መጽአ አቡሁ ምስለ ሰብአ ሀገር እንዘ ይሰጥጥ አርዋሲሁ ወይጸፍእ ገጾ ወአሰብሖ ለማር አባ ሜልኪ በእንተ ወልዱ ወይቤሎ ኢትፍራ ወልድየ ተአመን በእግዚአብሔር ወትርኢ መንክረ ወቤተ ገጾ ቅዱስ አባ ሜልኪ መንገለ ምሥራቅ ወሰብአ እደዊሁ ወጸለየ ጸሎተ ነዋሐ ወፈጺሞ ጸሎቶ ጸውዖ ለተመን ወአዘዞ በስሙ ለእግዚእነ ኢየሱስ ክርስቶስ ከመ ይቂኦ ለሕፃን ወቂኦ እንዘ ኢይለክፎ ሕማም ግሙራ ወሰይጣን እሰእተ ውስተ ገይሲ ሀጥር ከራ ወይቤ አይቴ ሐውር ምኔክ ኦ ሜልኪ ቁልዝማዊ ወዘንተ ቢሎ ተዘርዎ ከመ ጢስ ወሰበሬ አበ ሕፃን ከመ ሀይወ ወልዱ አምሳ ሀበ ቅዱስ ሜልኪ ወርቀ ወብሩረ ብዙኃ ወአበዮ ተሰጥዖተ ወባቲ ቤሎ ከመ ንሳተፈ በይናቲነ ህንጽኢተ ደብረ ወተፈሥሐ አበ ሕፃን ወሐነጸ ሎቱ መጠነ ሰለስቱ ምዕት አብያተ መነኮሳት
وقطر نبري أول ورسي عن كسر معاتين ويعنسوا بين كريستيان ركوب أبي ابن ويعنسوا بين كريستيان ركوب ابن أبي بمعزنها زي يكلوا الكركولاتو سلسومي تدوا وبتولتو لزلوس على الدهان سجيدي ابن وبكارا بكما يفتلوها وأمدي تقابو هي مستميت نفس وكل ملكات هريانا وتسمعت ينهو لكل أباب ينكيب وسقلوبها وتعلم وكل يعمسوا كلود ويانا أبيهو زازي أهو ذويهم والله أكانن ذوي تفيوس كلهم زازي أهو ذويهم والله أكانن ذوي تفيوس كلهم ذويهم بصلاتو دعاء بصلاتو سواباس ورم وبتنبرناه لزنتو صادق وصبرية سيكان على إسناد أنا كان عدل عليه هو لا إله وسلم لا إله ولا كانوا بسربيه وأي بدع وإذا تشنه وتبل عربية فوزا بلم يلقي كل سماوي وسنقول وبس على ولده فنوى 400 بسين من نهاره وسكلوا أطلاق كما يمسكوا بتقال العباب يلقي ومعكم هذا كما يمدروا على السيوم بسيف وعراس لتمنوا المنصوب ركبوا القدس عباب يلقي وزكروا بنايت الدوري ونبروا ملائكة القدس ودويها لولد ونكرني زاد فيه ويبرم عباب يلقي أنسى بسي أرقاوي ويكلوا رميا ويبروا عراء مسي وانك مثل أسفقونا القدس أسفامون وسمي وزن أمام يلقي هذا بطار ويبرم وعد جيجي هورو ونتكم أنا وأنتم نتركب بأن كترميا وسميهم قالوا هورو وأمنر وزوا وراسوا أي مرة تعدون عن كترميا من مسكون سلا يا بتعبر وأمني صاروا هاي الأملاكوي وأبصروا أن تساعد رميا وسمر قبول وكان لكل زمسوتك وبوا ونقول بنبروا بصوت تساعدوا لكل بتفسع نقول أبي بسا أبي بسا وسع لك بلعو أبي بسا ووسع لك بلعو أبوه وسلسل وعن مرد ومنور ونقول بأن ذوي حال ولدو وقدوسني عزز يامسوا لولدو وسوا أمسوا نسها قانين وأسونا إسكت حاجوا كما موتت وشجعت الساعة كدوس سلين ونسها ما يدي بجزاء وكما زيد وعززوا لزيدان كما يسع منها بسهولة زينة يسوس كردوس لطو سبات ووده دي وسع منها بأمثال قبل سليم وعادوا قدوس لزيدان وعاصوا وسميت وعادوا وتوبة متمثل كما يسع ويهور وصبريا نقول زند من كرة سكت زيت الكوري وأمثال وطول نوايا وسهل من قد دوروا ودوني أويا ويبلون نقول سو أويا نور زي وأنا حنس لك دور ويبلون قدوس يتكالني إيدي تجيكيهم وبعدوا نبرة ذات مهلب عقر رميا زي فيوس يعني هم وأموزع قدوس كما يتميز عقره وتنسى نقول مثل مقارنته كما يستفانوا ومسهم أبا أنت توريه قدوس ابن أبيه وسكرة البروة بأبا عزك وقبلات ابن نيل يا صديق وتو أفناسه ويبيلون نقول عبني إن لا عبانة كما يكونون لما بدأوا ويبيلون نقول مني يسوي لك زي يقولوا على النطور عصورته وقلته غداو وما سبك حيل الجبل زبكتك وامضي أوصاك قدوس لسيطان ما بعصروا وعززوك ما يطور وإذا أما سكرة وقبلات ابنني تبرزوا ويقول إن هو قبل بكم عززوك قدوس وريوم نقص وكله إذا عن قربك وعسعته وتميته زي سيبوه الكتابير وقدوس الساعة باب يلي أبصهون سيطان عبدالله زي أتصوره لأنت أيمان وعززوك من ينقرون عن كتدور وعلوا ينس اليوم وسيطان السم وقوه وسكب وحاكم عليه بتمتمسكل كما يسع ويا مكرود عقبه وسوق قنوس 4 و5 عمد وعم منقسم مسعبه قالوا زمان زي ابن عود كلمة لكم تتر وإذا فكت رسولك وتعور في السعادة العالم ومدد سوهم القدوس إلى نجوكوا عددهم كما يتكلم لتعبير بفرات وتعقوا ومسدتهم لذي كانت ومدرس رسولك مسعبه أبو منقذات أبا أنطونيوس وأبا مكاريوس أبا سندا وأبا بزوي وأبا باقميس ويبيروا نعهون وتبسم زلنا بمنكسة سميات نعهون وتبسم زلنا بمنكسة سميات وتبيبيروا الزند وزن والمصوص بيعا أمزقوا أيرقوا ملاك فسفات زي زمر ويبلوا يسعموا بعلم يحيوا وزرقوا أبوه وسكنة التفسير وأمد دقاقوا أبادات ويبسقوا وكائنات جنتوه وكبروا بطوبوا بسفات مسبيل الكريستيان وعسرائي من مقاول الأمراض ومقرات أرمه ورقد تولي عالم لنا العالم عالم أمين سلام لأباب يلقيك ما بين القدوم سفر لسماء ريك وإذا أتامت حسنة من كابير علي نسيو ستانا هاي لسلوك أنا زيتانا إذا أتصورها قبلاته وسكرة ابنه وإذا إلى تذكار معلوم لما العقل والرقية العظيم تساعدوا لك عن الملائكة وسجود على بونه هنا إذا زي لدد وقلت تنازي عالم ووجب العقل فرعانات بالمعي علم تلين العالم عالم عمي سلام لك زي هنا مدرقون
شرط الإسعاد أرأي بأن بلدكام رابين ملاك استمتع تولي داكم لأين برهانات وجبه كله أعلم أنت سلوك وأنت سلوك اسمع أبو بدو من تسكت الأعلو أملاك أم سلوك لمسكرم بذات يلد كل مدرة رسوله وعلك مدمت سماعي ذا برهانتي وعلى الزكاة كان بدوي ليورس علاوين ووس وذات يلد كل سماعي ذا يكون ثم وبرنا نسوى رغدين هذا مسلم على معلم عمد وذات يلد وانا عبيد الكل بحاجرك وكل عجلنا الناسية بجي سلسو ساعات جماعة وذات يلد كل دسكارون من الجيش ولا سماعي دي كامرا ويوناسيو دي كامرا بننسل يقودون وذات يلد غير بابا المس زبير إثيوبيا ورغدين هذا مسلم على معلم عمد أكرم وعلينا على كيرا إلى آخره ومن المتفضل أزل بل العالم توصف الميديا مطابق ورسك الجوز خليقا وولد كوبا من أبوه ورس الزمن نجات تتنى على سواجه سماج وذكر النجل عليه ومن المتاج أمام عرقه بعرقه ويناتي مكان كارقاوه دي ونمو ذكر الإسلامه وذكاس الإسلامه الإسلامه لكم وإسلام عليه ويتما قالوا من الزمن ولتهم مرا مرق دبتو ما يتمري مرا يتبتو سلام لكم تابو أسمين تنائي لكم تأكيدنا المعارم قال بيوزاني ومزاد ولتا شريك سلام لكم أتكار ذات يلد كلكم إذوانا تواسماتكم إذوانا سماء ومن رأي برسلاتي أعلم تذكرنا وتنسكم تماريا ومكم تماهيكا لا لبرزل من قلب ولمو أتكار مذكرم سلام سلام عليكم رحمة الله السلام علينا حق الكل والسلام أبشرك أبنائك أبيالا ومشاهد وهم تنبول صورنا يا رب عمي سبحانه وتعالى صورنا أفضل سعادة في كراب تنكي مكراب في ذلك ما تفتح وصف تعالى حزن الزلو وصف تعالى تعالى عودا منا ورا عودا منا عدس ولكن رجينا يدرس يدرس فانا يدوان بالقمر بالقربات مرادي ثمن إذا أمرنا يفرنا وفاجأ ولدي أكثر تبغى يبغى نتاجر يوجد مثلا ويراهم جوزي كبر المسلمين عملكم سبيوتن يخنو لومي أودامتي وحدش عمتنا بيت كريستياننا رؤوس أودامتهم كعكا كاب زمن ماتيوس ناب زمن ماركوس السلام أوزحنا كاب كلتشهن 17 أقوات بيت كريستيان ناب كلتشهن 18 عمت مهرت انكو بسلام أوزحنا رؤوس حدش عمت زياغير كاني ندخلو إذن لو مدلت ويدما نوعي تمرتي عين حزوكم إنا مغنياتو باركين كابزين وزوما بسترح دولو عاسخم ناس لدولهم قلتفنا كنقد فكوينا حفشا وقل زيابير عملخنا نزعلت زيت كندن علاما تايو أمرهم لبهم تلوطو إيول برهانا لهم قدس باولوس مراف عصر تقلتين ناو صبرمي نزهبو قدس قال أمرهم بمحدث لتلوطو إيلو زيابير الزمن زي نايلوطي نايقدسنا يبرلنا زيابير أملاخنا نيوهانس ناي زمن ጭራሽን ጀማሪ ነግሮ ከሐዲስ ከብሉይ ነው ሐዲስ ከብርሃን ከናብ ጸልማት እግዚአብሔር አምላክ አሰጋጊርና እግዚአብሔር አምላክና ምህረቱ ቸርነቱ ይርዳና እግዚአብሔር አምላክና እስተጸልየ ጸሎት ዝተሰው መስዋዕት ዘማነ ሰማያት አሪጉ ነዛ ዓለም ጫው ትብልዘላ ደም ተፈሰላ ደሎ እግዚአብሔር አምላክ ምህረቱ ይወርደና ሰማዕና ያብልና ሐድረና السلام عليكم ورحمة الله وبركاته. سبلك تغيرنا لو العلي
كلنا قبل عليه ليبنا صلوت سبب نكافل كمدما جبرت سنة دينا شمعنا زبيت كريستيان دخون كمدما شيخ كرشلهم مع تيباتنا زي أبير أملاخ أسباب قدس هاني حفكم أسباب